ኣካዳሚያዊ ማለት ኣብ ቤት ትምህርቲ ኬድካ ትመሃሮ ትምህርቲ ከናብረካ ይኽእል እዩ። ባዕልኻ ትመሃሮ ትምህርቲ ግን ማለት ሰልፍ ኤዱኬሽን ናብ ሃብትን ጸጋን ከብጽሓካ ይኽእል እዩ። ኣካዳሚያዊ ትምህርቲ ዝተሰርዐ እዩ፣ ብሲስተም ዝተሰርሐ ትምህርቲ። እዚ ኣብ ቤት ትምህርትን ኮሌጃትን ኬድካ ትመሃሮ እዩ። ኣካዳሚያዊ ትምህርቲ ዋላ ሓንቲ ጸገም ዘለዎ ኣይኮነን፣ ግን ከኣ ተቖጺርካ ንኽትሰርሕ ንኽትናበር ጥራይ ዲዛይን ዝተገብረ እዩ። ኣእምሮኣዊ ሓይሊ ከተጥሪ ወይ ቁጠባዊ ሓርነት ክትበጽሕ ዝተሰርሐ ኣይኮነን። ክፋል ናይቲ ሲስተም ኮንካ ክትጸንሕ ዝተሰንዐ እዩ። ማዕረ ክንደይ ኣርሒቕካ ከም ትስጉም ደረታት ኣለዎ። እዚ ነቶም ዝተደረተ ሪስክ ጥራይ ዝወስዱ ሰባት እዩ። ባዕልኻ ትመሃሮ ትምህርቲ ማለት ሰልፍ ኤዱኬሽን ግን ገደብ ዝበሃል የብሉን። ስለዚ ድማ ናብ ጸጋን ሃብትን ከብጽሓካ ዓቕሚ ዘለዎ። እዚ ጥራይ ዘይኮነ ግን ናይ ምሉእነት ስምዒት እውን ክህበካ ይኽእል እዩ። ምኽንያቱ እቶም ናይ ህይወትካ ብሉጽነት ከዕብዩ ዝኽእሉ ነገራት ባዕልኻ ክትመሃሮም ዕድል ስለ ዝህበካ። ብዛዕባ እዞም ኣብዛ ዓለም ዘለዉ ብዙሓት ብሉጻት መራሕቲ ሕሰብ። እዚኣቶም ኩሎም ባዕሎም ዝመሃሩ እዮም። እዚ ማለት ንኹሎም ዕዉታት ሰባት ሰልፍ ኤዱኬሽን ማለት ገዛእ ርእስኻ ምምሃር ብፍጹም ኣይውዳእን እዩ። ብድሕሪ ናይ ትምህርቲ ግዜ ይኹን ድሕሪ ዓወት ወላስ ድሕሪ ውድቀት ኩሉ ግዜ ይመሃሩ። ህይወት ቤት ትምህርቲ እያ። እቲ እንኮ ዕላማ ድማ ተማሂርካ ምዕባይ እዩ። መዓልታዊ። ኣብ ህይወት እቲ ዝበለጸ ዋጋ እንታይ ትረክብ ዘይኮነስ ከም ሰብ ንስኻ እንታይ ትኸውን እዩ። ስለዚ እቲ ክሕተት ዘለዎ ኣገዳሲ ሕቶ ካብዚ እንታይ እየ ክረክብ ዘይኮነስ እንታይ እየ ክኸውን እዩ ክኸውን ዘለዎ። እቲ ንዓና ዝዓበየ ዋጋ ዝህበና እቲ ንዋያዊ ዓወት ኣይኮነን። እንታይ ደኣ እቲ ንገዛእ ርእስኻ ስለ ዘማዕበልካ ዝመጽእ ርእሰ ኩርዓት እዩ። ደስታ ዘምጻልካ እቲ ገዛ፣ እቲ ገንዘብ ኣይኮነን። ነዚ ባዕልኻ ከም ዝበጻሕካዮ ፈሊጥካ ተጥርዮ ነብሰ ኩርዓት እምበር። እቲ ናይ ብሓቂ ዋጋ ኣብዚ እዩ ዘሎ። ንስኻ ዝሓሸ ሰብ ከይኮንካ ዝሓሸ ነገር ኣይክትረክብን ኢኻ። ናይ ገዛእ ርእስኻ ናይ ህይወት ውጥን ዲዛይን እንተዘይጌርካ፣ በቲ ካልኦት ዘውጽዎ ውጥን ክትነብር ክትግደድ ኢኻ። ካልኦት ዓወት ክህቡኻ ትጽበ ተረኣ ኣለኻ፣ ክሳብ ዕለተ ሞትካ ኢድካ ጢል ኣቢልካ ክትመውት ኢኻ። ኣብዛ ዓለም ዝኾነ ነገር እንተደሊኻ፣ እቲ ሓላፍነት ኩሉ ኣብ ኢድ ሓደ ሰብ እዩ ዝምርኮስ። እዚ ሰብ እዚ ድማ ንስኻ ኢኻ። ዘለቃሕካዮ ሰብ ወላ ሓደ የለን። እንተደሊኻዮ ንዕኡ ዝኸውን ፕላን ኣውጽእ። እንተደሊኻዮ ንዕኡ ኢልካ ዋጋ ክፈል። እንተደሊኻዮ ንዕኡ ኢልካ ስራሕ። ዝኾነ ይኹን ሰብ ዝኾነ ነገር ክህበካ ኣይትጸበ። ወይ ብገለ ማጂክ እቲ ትደልዮ ዓይነት ህይወት ክመጻካ ኣይትጸበ። እቲ ትደልዮ ዓይነት ህይወት ንኽትገብር ባዕልኻ ወጥን። ናይ ተግባራትካ ሓላፍነት ውሰድ። ብጽሒትካ ኣብ ሓደ መዓልቲ ክትቅይሮ ኣይትኽእልን ኢኻ። ትኸዶ ዘለኻ ኣንፈት ግን ኣብ ሓደ መዓልቲ ክትቅይሮ ትኽእል ኢኻ። ዝኾነ ይኹን ዓቢ ዋጋ ዘለዎ ነገር ኣብ ሓደ ለይቲ ዝተሃንጸ የለን። ቅልጡፍ ኣብ ሓደ መዓልቲ ዓወት ዝበሃል ጽንጽዋይ ጥራይ እዩ። እቲ ኣብ ዝኾነ ግዜ ክትቅይሮ እትኽእል ግን ናትካ ኣተሓሳስባ ወይ ርድኢት እዩ። ንስኻ ኣብዛ ሰዓት እዚኣ ህይወትካ ክትቅይር ክትውስን ትኽእል ኢኻ። እዚ ንገዛእ ርእስኻ ቃል ኣቲኻ እንተዓቂብካዮ፣ እዛ ሰዓት እዚኣ ኩሉ ነገር ዝቕየረላ ሰዓት ክትከውን ትኽእል እያ። ንስኻ እዚ ይኣክል ኢልካ ክትውስን ትኽእል ኢኻ። ንስኻ ሕጂ ኢልካ ክትውስን ትኽእል ኢኻ። ሓንቲ ውሳነ ጥራይ እያ ተድልየካ። ነቲ ብሉጽ ነገር ኢልካ ሪስክ ክትወስድ ቅሩብ እንተዘይኮንካ፣ በቲ ዝተዋህበካ ክትዓግብ ኢኻ ትግደድ። ኣብ ህይወት ሪስክ ኣሎ እዩ። ንሓደ ውሑስ ዝኾነ ስራሕ ገዲፍካ ሕልምታትካ ምስዓብ ሪስክ እዩ። እቲ ሪስክ ጌጋ እዩ። እቲ ሪስክ ምውራድ እዩ። እቲ ሪስክ ስቓይ እዩ። ግን ከኣ እቲ ዝዓበየ ሪስክ እንታይ ምዃኑ ትፈልጥ ዶ? እቲ ኣብ መወዳእትኡ ናብ ጣዕሳ ከምርሕ ዝኽእል ኣማራጺ ምምራጽ እዩ። መብዛሕትኡ ግዜ ኣብ ባህጊ ልብኻ ምፍጻም እቲ ዝቐለለ ኣማራጺ እንተመሪጽካ፣ ጣዕሳ ከም ዝመጻካ ርዱእ ነገር እዩ። እወ፣ ቀሊል ኣማራጺ፣ ትሕቲ ዓቕምኻ ዝኾነ ቀሊል ኣማራጺ፣ ትሕቲ እቲ ትሓልሞ ብሉጽነት ናይ ህይወት። ኩሎም እቶም ኣብዛ ዓለምና ዓበይቲ ነገራት ዝበጽሑ ዕዉታት ሰባት ብሉጻት ወሰድቲ ሪስክ እዮም ነይሮም። ብሉጻት ውጽኢታት ማለት ብልጫታት ካብ ዓበይቲ ሪስክታት እዮም ዝመጹ። ዘሳትፈካ ትኬት እንተዘይብልካ ነቲ ጸወታ ክትዕወተሉ ኣይትኽእልን ኢኻ። ናይ ዓወት ትኬት ድማ ሪስክ እዩ። ዘለዉኻ ጥርጥርን ፍርሕን ኣብ ምልክት ሕቶ ምእታው። ናይ ምግጋይ ተኽእሎ ከም ዘሎ እንዳፈለጥካ ብትብዓት ምፍታን። ነገራት ደስ እንተዘይሎምኻ ቀይሮም። ንስኻ ኣብ ሓደ ቦታ ዝቖምካ ገረብ ኣይኮንካን። ኣዝዮም ብዙሓት ሰባት ንኽቕይርዎ ሓይሊ እኳ እንተሃለዎም፣ ብዛዕባ ኩነታቶም ኩሉ ግዜ እዮም ዘማርሩ። ለውጢ ምቹእ ኮይኑ ኣይኮይኑ ንኽትቅይር ሓይሊ እንተ ደኣ ኣለካ፣ ድሌት እንተ ደኣ ኣለካ ቀይሮ። ትፈልጥ ዶ? እቲ ዝዓበየ ንናይ ደቂ ሰባት መንፈስ ረባሺ ነገር ኣንጻር ሕልናና ማለት ውሽጣዊ ድምጽና ክንከይድ እንከለና እዩ። ካብኡ ዝገደደ ድማ ኣንጻር ሕልናና እንዳሰራሕና ነማርርን ንኻልኦት ንወቅስን። ክትቅየር እንተደሊኻ ተቐየር። ናይቲ ዘለኻዮ ኩነታት ሓላፍነት ውሰድ። ንኽትዓብን ክትመሃርን ዓቕሚ ኣለካ። ናብቲ ክትበጽሖ ትደሊ ክትበጽሕ ትኽእል ኢኻ። መዓልትኻ ወይ ባዕልኻ ትመርሖ ወይ ድማ ንስኻ ብመዓልትኻ ትምራሕ። እንተ ዝኽእል ነይረ ምገበርኩ ነይረ ኣይትበል። ይኽእል እየ ክገብር እየ በል። ብዛዕባ ህይወትና ብኸመይ ክንነብሮ ከም ዘለና ክንዘራረብ እንተ ደኣ ኮይንና፣ ኩላትና ክልተ ምርጫታት እየን ዘለዋና። መዓልትና ባዕልና ተቋጻጺርና ንቕድሚት ሰጒምና ክውንነትና ከም እንቕይር ክንኣምን ንኽእል ኢና፣ ወይ ድማ ግዳያት ምዃንና ኣሚንና ንኣጋጣሚታት ክንምልስ ጥራይ ከም እንኽእል ንመርጽ። ብባህርያት ዓበይቲ ሰባት፣ ዕዉታት ሰባት፣ ሕጉሳት ሰባት መዓልታቶም ባዕሎም እዮም ዝቆጻጸሩ። ንሎሚ ተቖጻጺሮም ዝሓሸት ጽባሕ ክፈጥሩ ይፍትኑ። ኣተሓሳስባ ኩሉ ነገር እዩ። ክውንነት ብኸመይ ይቕረበልካ ብኣተሓሳስባ ንስኻ ኢኻ ትውስን። ናይ ባዕልኻ ክውንነት ዲኻ ትፈጥር፣ ወላስ እንታይ መዓልቲ ከም ዝህልወካ ኣጋጣሚታት እዮም ዝውስኑልካ? ኩላትና ብሓደ ካብዞም ክልተ ቃንዛታት ኢና ንሳቐ። ቃንዛ ናይ ዲስፕሊን ወይ ድማ ቃንዛ ናይ ጣዕሳን ብስጭትን። ዓወት መዓልታዊ ዝደጋገሙ ንኣሽቱ ስነ ምግባራት እዩ። ስነ ምግባር ኣብ መንጎ ምብጻሕን ዕላማታትን ዘሎ ቢንቶ እዩ። ንኹሉ ብዲስፕሊን ዝስራሕ ዕዮ ብዕጽፍታት ዝቑጸር ብልጫታት ኣለዎ። ስነ ምግባር ኩሉ ነገር እዩ። ኣብ ውሽጢ ስነ ምግባር ድማ ኣዝዮም ብዙሓት ዓወታት ኣለዉ። እዞም ስነ ምግባር ዘለዎም፣ እዞም ብዘይ ምቁራጽ ዝስዕቡ፣ እቶም ኣብ መወዳእትኡ ዝዕወቱ ንሳቶም እዮም። ኖ ኣብ ክትብለሉ ዝደለኻ ኖ ክትብል ዘኽእለካ ዲስፕሊን። ብኣንጻሩ እወ ክትብል ኣብ ትደልየሉ እወ ክትብል ዘኽእለካ፣ ኣበርቲዕኻ ክትጽዕር ዘኽእለካ ዲስፕሊን። ኣብ ኩሉ ክፋላት ናይ ህይወትካ ነቲ ክትገብሮ ትደሊ ብዘይ ምቁራጽ ክትገብር ዘኽእለካ ዲስፕሊን። ኣብቲ ነዊሕ ጉዕዞ እቶም ዓበይቲ ንጥፈታት ኣይኮኑን ኣዝዮም ወሰንቲ። እንታይ ደኣ? እቶም ንኣሽቱ ኣብ መዓልታዊ ህይወትካ ብተደጋጋሚ ትገብሮም ንጥፈታት ተደሚሮም ድሕሪ ግዜ ናብ ኣዝዮም ዓበይቲ ዓወታት የብጽሑኻ። ዓወት ገለ ማጂክ ዝኾነ ነገር ወይ ገለ ምስጢር ኣይኮነን። ዓወት ሓደ ተፈጥራዊ ዝኾነ ሳዕቤን ናይቶም ብተደጋጋሚ ዝግበሩ መሰረታውያን ነገራት እዩ። ንሓደ ሰዓት ኣይኮንካን ትኽፈል፣ ነቲ ኣብዛ ሰዓት እዚኣ እተቕርቦ ዋጋ ኢኻ ትኽፈል። እዞም ብብዝሒ ዝኽፈሉ ኣብታ ውሽጢ ሰዓት ንኻልኦት ኣብዚሖም ዋጋ ስለ ዝቕርቡ ወይ ኣብዚሖም ስለ ዘገልግሉ እዮም። ንኽትርድኦ ቀሊል እዩ፣ ምስጢር ዘለዎ ኣይኮነን። ገለ ዘብለጭልጭ ነገር ወይ መሳጢ ኣይኮነን። ስለዚ እዮም ድማ መብዛሕትኦም ሰባት ተስፋ ዝቖርጹ። እቲ ምድግጋም እዩ ዓወት ዘምጽእ። ምስጢር ዝበሃል የለን። እቲ ክግበር ዘለዎ ነገር ጥራይ መዓልታዊ ግበሮ። ቁጠባዊ ዓወት ከተመዝግብ ደሊኻ፣ ካብ ኩሉ ኣታዊኻ ብዘይ ምቁራጽ 20 ሚእታዊት ሴቭ ግበር። እዚ ድሕሪ ግዜ ናይ ግድን ሓደ ጽኑዕ ዝኾነ ቁጠባዊ መሰረት ክኾነካ እዩ። ስሩዕ ቁመና ደሊኻ መዓልታዊ ተንቀሳቐስ። ዓወት ኣብ ምድግጋም እዩ ዘሎ። ቀሊል ክኾነልካ ኣይትመነ። ንስኻ ዝሓሽካ ክትከውን ተመነ። መብዛሕትኦም ሰባት ህይወት ቀላል ክትኮነሎም እዮም ዝምነዩ። ህይወት ቀላል እትኸውን ግን ንስኻ ዝሓሽካ ንምዃን ምስ ትጽዕር እዩ። ትምኒት ጥራይ ዘይኮነ ንኽትሰርሕ ቅሩብ ትኸውን። ሓጎስ ገለ ንድሕሪት ገጽካ ትስሕቦ ነገር ኣይኮነን። ንሱ ኣብ ሕጂ ዲዛይን ትገብሮ እዩ። ሕጂ ናብዚ ኣገዳሲ ዝኾነ ክፋል መጺና ኣለና። ሓጎስ፣ ምሉእነት ወይ ድማ ስምዒታዊ ርግኣት። ሓጎስ እዚ ምስ ረኸብኩ፣ እቲ ምስ ገበርኩ ኢልካ ንድሕሪት ትስሕቦ ኣይኮነን። ሓጎስ ገለ ንስኻ ዲዛይን ትገብሮ፣ ገለ ንስኻ ኣብ ህሉው ትውስኖ እዩ። በቶም መዓልታዊ ትገብሮም ምርጫታት ንስኻ መዓልታዊ ሕጉስ ንኽትከውን ትውስን። በቲ ናትካ ናይ ወጋሕታ ማለት ድሕሪ ምትሳእካ ዘለካ ኩነተ ኣእምሮ ናይዛ መዓልቲ እዚኣ ሓጎስካ ትውስን። ብተብተብን ስትረስን ዲኻ ካብ ገዛኻ ትወጽእ ዘለኻ፣ ወላስ ንምስጋና፣ ብሕታውነት፣ ምምሃር ዝኸውን ግዜ ኣለካ? እዞም ጽቡቕ ከም ዝስምዓካ ዝገብሩ ነገራት ንሓንጎልካ ናብ ኣወንታውነት ከተኩር ዝገብሩ ነገራት እዮም። ኣስተውዕል፣ ቀዳምነት እትህቦም ዕላማታት ንዋታውያን ጥራይ እንተ ደኣ ኮይኖም፣ ወላ ድሕሪ ምብጻሕካ ኩሉ ግዜ እንዳደለኻ ብፍጹም ኣይክትዓግብን ኢኻ። እኹል ከም ዘለካ ወስን፣ ልዕሊ ዓቐን ከም ዘለካ ንበርን ይሰማዕካ። ህይወት ድማ ኩሉ ግዜ ኣብዚሓ ክትህበካ እያ። እቶም ቀዳምነት እትህቦም ነገራት ንዋታውያን ከም ዘይኮኑ ወስን፣ እንታይ ደኣ ስምዒታት። ከመይ ከም ዝስምዓካ ኩሉ ግዜ እቲ ኣገዳሲ ነገር ክኸውን ኣለዎ። ስለዚ እቶም ካብ መጀመርትኡ ንዋታውያን ነገራት ዝሃድኑ፣ ነገራት ምስ ዝውንኑ ጽቡቕ ከም ዝስምዖም ይሓስቡ። ኣብ መጀመርታ ጽቡቕ ክስምዓካ ጥራይ ወስን፣ ድሒሩ ኩሉ ግዜ እኹል ክህልወካ እዩ። ኣካላትካ ተኸናኸን። እቲ እንኮ ትነብረሉ ቦታ ንሱ እዩ። ማዕረ ማዕረ እቲ ኣካላዊ ጥዕናኻ፣ ኣእምራዊ ጥዕናኻ እውን ኣገዳሲ እዩ። እዚኦም ክልቲኦም እዮም መብዛሕትኡ ግዜ ንሓደ ብሉጽ ዝኾነ ህይወት ተሓተትቲ ዝኾኑ። ንኣካላትካ ከምቲ ዝዓበየ ፍቑርካ ጌርካ ተኸናኸኖ። ነቲ ዝግብኣካ ዓይነት ህይወት ክትነብር ዘኽእለካ ሓይሊ ዝህበካ ኣመጋግባ ይሃልኻ።